مدار من إسيا زم دبزي بهاجراوي محبر منسياتن تمارون إيرترا يقدالو مدار من إسيا نفس وكف سيغا بحفشا من إسيكا بفلاي تنهاجرو كبركتلا زقبا فلامن زعبي أبركتون ننبسو بقعتي مقبارايو بقعت امنا مسارات نايتهم كلهم كتقبرو زدليو وطناتن تقباراتن بمخانو يعبين أس زغون من إسي أبزتوافر عودو مويا بقوع كوينون تترقيبو نتجبات وطيد زغربا يخون بقعت كتقرر انت تتليو خا مسارتو لباو دليت تشاف خا تعقاني صعري طلب دليتن صعرنا واسيبكا مسرح زي الرغاغص بقعت بزي مهلاو وترو كاب كل زعنكيل منفس زي رحق نيات كتره ناي حريا زي كونس ناي قديتا غدايو موقن عزوزن سلامتا ناي رسعنان زي خبركم ساعات مدبنا كموترو نعقم يعقبي مزبلنا يوم تحزنا سنيقنا قبل مد ساعتنا ترخيبنا لنا مسانا صنحو مساقم لنا سناي مكتال أون حبر أورائن من إسيات بسعبا ولك أون حبر أورائن زلنا ملختا كم يكون يخون كلنا حد عينت مرداتا كلوانا تسويتا يقبرن يقداس بزو حين استنتنون نخون بر كابتو مكرونا نجنزبو حقتا تارلو أتححزا ولك أون حبران رأي بعمقات مجنزب نهيوتا قداسيو رأي ولك أسابيخون كوم حديو معبلن ربعن هيوات مفتار يقداس ولك أوي رأي كاب حبراوي رأي نسيلكا خطري أويون كتجب بطا شقاريو رأي ولك أساب سمر مس حبراوي رأي تتأميريو حبراوي رأي زجبتون بدمر رأين سرحن ولك أساباتيو عود حبرة السبات نزيكلتيو رأي أبزواهد بوليتيكاوي ባህላውን ማህበራውን ክብርታት ዝብልኮስዩ ሰብ ይመስሎ ይኸውን እምበር በዛውልቁ ከረጋግጾ ዝኽእል ምዕባለን ዕቤትን ፍጹም የልቦን ከምኡ ዝሓስብ ኣብ ገለ ደረጃ በፂሑ ነቲ ሓቂ ይርድኦ መወዳእቱ ድማ ብብዙሕ መዳያት ከሳርዩ ብዛዕባ ውልቃውን ሓበራውን ራእይ ሰፊሕ መረዳእታ ዘይብሉ ሰብ ኣብ ዝሓሸ ዕድላት ዝርከቦ ባይታ ከይደ ዝበለጸ ህይወት ክነብር ይኽእል ተማሂረ ሰሪሐ እዝንትን ገይረ ገንዘብ ኣኪበ ኣብ ዝሓሸ ደረጃ ክዓርግ ይኽእል ኢሉ እንተ ዝሓስብ ዘገርም ኣይኮነን ከምኡ ዝሓስብ ውሕድ ስለዘይኮነ መወዳእቱ ግና ዝሓሸ ህይወት ከናዲ ዕምሩ ኣብ ጉዕዞን ሸንኮለልን ስደትን ተነጽሎን ይዝሕልፎ ግልበቱ ፍልጠቱ ክእለቱን ንኻልኦት እናገበረ ብዘይ መንነት ዝጠፍእ ኣብ ርእስ ምዃኑ እንተ ዘሚዱ ደቆን ደቀደቆን ለኪሙ ካብ ርእስ ወለዱን ማሕበራዊ ህይወት ህዝቡን ተፈቂሉ ጽምዋ ጭንቀት ቅዛነትን ንጽለን ህይወት ይሕልፍ መደምደምታ ናይ ህይወት ንሱ እንትኾይኑ ውልቃዊ ራእይ እንታይ ትርጉም ክህልዎ ይኽእል ውልቃዊ ዓወትከ እንታይ መቐረት ኣለዎ ከምቲ ኣርስቶትል ዝብሎ ወዲ ሰብ ማሕበራዊ እንስሳ እዩ ኩሎም ካልኦት ፍጡራት ውልቃዊ ህይወት ክመርሑ ከለዉ ወዲ ሰብ ግን ክልተ ዓይነት ህይወት እዩ ዘለዎ ውልቃውን ኮማዊ ህይወትን ውልቃዊ ህይወት ብዘይ ኮማዊ ህይወት መቐረት የብሉን ጥራይ ዘይኮነስ ትርጉም እውን የብሉን ሰባት ካብ ውልቃዊ ህይወት ንዓሊ ኣጸቢቑ ኣብ ዝዓዘዘ ኮማዊ ወይ ሕብረተሰባዊ ህይወት ክነብሩ ከለዉ እዮም ምንባሮም ትርጉም ዝረኽቡሉን ዘስተምቕርቦን ውልቃውን ሓበራውን ራእይ ዘጣምር ሰፊሕ ኣተሓሳስባ ብሱል ስነ ኣእምሮን ክብርታትን እምበር ህይወት ጣዕምን ትርጉምን ከም ዘለዋ ዝገብር ኣገዳሲ ንቕሓት ናይ ወዲ ሰብ እዩ
كم سلازخون يوم نقح السبات كينيو ولقاوي هيوتهم بدحنتن كبرتن نمعبالن حبرة السب زقدسو ولقاوي رأيهم بهاقتاتهم مس حبراوي رأين علامان وهاهيدهم نعوت حبراوي رأي زوفيو حبرة السب جاقانو نابل زوام نزوم كمزيوم زعمسلو نقح الزيكاتاتيو حبراوي رأي تعويتو ولقا سبات كابتي رابحتي كخونون ولقاوي رأي كسمرن وهدت كلتيو رأيتات وسان رقحيو أوانا إذا أمرزي وي إذا أملها ختازي حدش يخبها لكالن زعبينا حبرة السب نحبراوي هوت زيادة ميزاني زهب إرتوان قلعو كافز أننتهم جميرهم مسمنا برتهم قربابتهم مغربهم بفغرن سنيتن حدحدا وحالتون كنبرو فتوت هزبهم عدومون كونو بما قد حقن كنعنا نكملالسو وطعا كقاومو فتحي كدقفو متصقومات كدناغوصن كتحقاقزون كم زقبا እናተምሃርዮም ብጥዑስ ንምግባር ተወስኪሶም ዝዓብዩ እዚ ከምዚ ዓይነቱ ንውልቃዊ ባህግን ድሌታትን ኣብ ውሽጢ ሓበራዊ ህይወትን ሓበራዊ ረብሓናት እዩ ዝርኢ ሰፊሕ ኣመለኻኽታ ድማ እዩ ኣብ መወዳእታ ንውልቃዊ ራእይ ዝዕውት ሰባት ከምዚ ዓይነት ክብርታት እንተዘይብሎም ጥምረቶም ይልሕልሕ ጥራይ ዘይኮነ ውልቃዊ ህይወቶም እውን ጣዕምን ትርጉምን ይስእንሉ ውልቃዊ ራእይ ኣብ ሓበራዊ ራእይ ዝሰምር ኣብ ሕብረተሰብና ጥራይ ዝርከብ ፀጋ ኣይኮነን ዳርጋ ኩሎም ሕብረተሰባት ከምኡ ዝዓይነቱ ነናቶም ክብርታት ኣለዎም የግዳስ ሓበራዊ ራእይ ክብርታት ንረብሓ ገበቲ ሓይልታት ስለዘየገልግል ደይመዴልካ ንምዕናውን ብውልቃውነት ምትኩን ይስርሐሉ ዘሎ እታ ኣዝዩ ዘሰክፍ እዞም ክብርታት እዚኣቶም ምስጠፉ ኣመና ገዚፍ ወፍሪ ኣፍሲስካ ይኹን ተማሂልካ ክምለሱ ዘይክእሉ እዮም ባህሊ ውልቃውነትን በይነይ ጣዕመንን ብቐንዱ ምስ ምስፍሕፋሕ ረሰማልነት ምምዝማዝ ንምሓስ ቃልስን ተቃውሞን ንምድሃኽ ከም ምዕባለ ኣምሲልካ ዝተኾስኮሰ ድሕረት እዩ مرأيا بسلز يكون دما مرأيا ناب درجة انسسا زورد تحت نقحتيو نحنا إرتوان زاقيت بهلنا نياتانا نسالا زعقبنا واننتي عبد زقاينا إذن حبراوي هيوز زما قرن زسرعون بولتات كبرتات كي برزو زقالقل زلو بهلي والقاونت نحبراوي رأي كي يعنو دما نقحات كنكون يدلي كميسي منشي كبرتنان معبالنان مقالت هيوتنان نساتهم يوم نزوم كبرتات زياتهم ناي معقابن ممعبالن حلافነት ድማ ብቐንዱ ናይ ተረካብ ሃገር መንእሰይ ወለዶ እዩ መንእሰይ ወለዶ ውልቃዊ ራእዩ ምስ ሓበራዊ ራእይ ኣሳኒው ሃገራዊ ተልእኽኡ ብብቕዓት ክፍጽም ንኽብርታት ሕብረተሰቡ ብዕምቆት ክፈልጦ ክሕበነሉን መርሓና ህይወት ገይሩ ክዓጥቆን ኣብ ኣእምሮኡ ከስትርፆን ይግባእ ምክንያቱ እዚ ክብርታት እዚ ዝዓጠቐ ሰብነት ኣብ ቅድሚት ዘሎ ረቂቕ ውዲስና ኣእምራዊ ዘመተን ባህላዊ ወራርን ጸኒዑ ዶ ክብል ዝኽእል ኣይኮነን ብርግጽ ድማ ታሪኽ ህዝቡን ሃገሩን ብዕምቆት ዝፈልጥ ክብርታት ወለዱ ወሪሱ ሓበራዊ ራእይ ዝያዳ ዘድምቕ መንእሰይ ጥራዩ ታሪኽ ክሰርሕ ዝኽእል ርግጽ እዩ ናይዚ መድረኽ እዚ ኤርትራዊ መንእሰይ ሕድር ጀጋኑ ተኸቲሉ ሃገራዊ ልዕላውነቱ ከየድፈረ ፀጊቡ ዝሓድረላ መሬትን ረሃዋ ብልፅግናን ክፈጥር ለይትን ቀትርን ብትጋት ይሰርሕ ኣሎ እዚ ግና ከም ውሁብ ማለት ኩሉ ሳዕ ምሳና ከም ዘሎ ጌርካ ክወስዶ ኣይግባን ንዑ ክዕኑ ዝፍትን መርዛማት ተሓሳስባታት እናስፋሕፍሕ ዝመጽእ ዘሎ እቲ ብሉፅ ክብርታት ቀጻልነቱ ክረጋገጽ እምበር እናሻዕ እናተኸለዐ እናተሓደሰን ክኸይድ የድሊ ብቐጻልነት ኣብ ቆልዑ መንእሰያትን ምስራፁ ድማ ሓያል ስራሕ ይሓትት ፍቅሪ ሃገር እቲ ብቐዳማይ ደረጃ ዝስራዕ ሕላገት ናይ ሓደ መንእሰይ ክኾን ይግባእ እቲ ፍቅሪ ድማ ሓላፍነት ብዘሰክም ንቕሓት ክዕጀብ ኣለዎ ህዝቢ ኤርትራ ንኹሉ መስገድላት ሰጊሩ ኣብዚ ተስፉ መድረኻት ክረግጽ ዝኽኣለ ብፍቅሪ ሃገርን ህዝብን ዝነደዱ ካብ ውልቃዊ ዕላማታት ንላዕሊ ሃገራውን ህዝባውን ባህግን ምጭባጥ ዘንቀዱ ብሉፃትን ንቑሓትን መንእሰይ ስለ ዝረኸበ እዩ መጻኢ ጉዕዞን ተስፋታቱን እናለምለመ ክኸይድ እንተኾይኑ ድማ ዝጸንሐ ባህርያት ሃገራዊ መንእሰይ ተዓቂቡ ናብ ንኣሽና ተሰጋገረ ቅጽል የድሊ ንቆልዑ ኣብነት ወይ ሞዴል እናኾኖም ድማ ብቐንዱ ንሕና መንእሰያት ኣሕዋቶም ኢና መንእሰይ እምበር ብሃገራዊ ፍቅሪ ንንኣሽቱ ብሉፅ ኣብነት ክኾን ይግባእ ድሕሪ ስድራ ቤት ሃገራዊ ፍቅሪ ናይ ምኹስካስ ሓላፍነት ትስከም ቤት ትምህርቲ እውን ምሕብሓብ ሃገራዊ ፍቅሪ ቀንዲ ኣተኩራ ክኾን የድሊ ኣብ ስራሕ ዓለም ከዓ እቶም ገዳይም ወይ ምኩራት ዜጋታት ነቶም ሓደስቲ መንእሰያት ብሃገራውነት ኣርኣያ ክኾንዎም የድሊ ንምክብባር
ሓልዮት ምድግጋፍ ምክእኣል ወዘተ ዝኣመሰሉ ኣምራት ጠሚሩ ዝሓቁፍ ፍቅሪ እዩ ሕላገት ናብራ ኮይኑ ከዓ ንህይወት ወሕሰላዊኣ ኮይኑ ይቁማ ኣብ ጠለብ ፍጥራት ናይ ቁፅር ሓደ ተርታ ይሕዝ ምባል ንሓቂ ከም ዘለዎም ምስካር እዩ ኣብ ዙርያ ፍቅሪ ዝተናኸፈት ትስዕብቲ ሕሶና ኣብ ዙርያ እዚ ትብሎ ክህል እዩ ኣሳሳይነት ፍቅርን ጽልእን ኣበይ ከይተቃልውሉ እምበር ብሓደ ኩርናዓት ስሉም ዳስኪ ተመኽልየ ቋምታ ክደይ ነበርኩን ይትረፍዶ መስቀል ፍቅሪ ክጤረ ኣብ ህይወት ዘወንኩ ተራ በዓል ወኑካ ነዝትሪንሪም ከበሮ ሰሚዑ ከም ንሓደ ጋሻ ውሕጅ ጥዕም ውህሉል ደሃይ ጽምብር ዝብሎ ኣነ ዝኣነ ደኣ እንታይ ዓዳም ኸናድየሉ መድረኻት ንዝሓቐፎም ምዕራፋት ጉዕዞና ንታሪኽ ረኪበ ኣለኹ ሕራይ ክንተ ኮይኑ ካብ ከብሕታት ዝኽርታት ገና ፂልኪ ምእንቲ ክትነብዮም እንተ ንዓይ ግን ንሓደ ብኣርኣያ ስላሴ ዝተፈጥረ ደምን ስጋን ዝለበሰ ሰብ ሕልፊ ነብስኻ ከም ዘይእመን ጭቡጣት ሞከሲታት እዮም ናይ ሰብ ስድሓን ዓጽመ ስጋ ፍቅርና ከመይ ጉህዩ ቁሩብ ስኺ ክህብለክ እንድዩ ዘርናሉም ቦታታት ዝተላዘብናሉ ጽሙዋ መጻኢና ዝተለምላሉ ርጉእ መንፈስ መርገሞም ኣይበጽሐን እንደልክዮም ኣብቲ መድረኽ እቶም ጨካና ተዋሳእቲ ተውደኽሉ ዝነበርኩም ባይታ ኣስሒታትናን ክብዘይ ዝኾነ ብቂ ምስዓር ከመሓዛ ጭሕ ሓቢልክና ክትቀላልዕዮም ገና ናይ ዋነት መንፈሳዊ ውሽጠይ ስዕርር ነይሩ ድሕሪ መኸተምታ ብይንኪ ዝኸፍቶም ፋይላት ወላይሃሉ ድምቀት ዝጽምብል ምቁር ሕብስቲ ክትቆራርሲ ጎላጉል ልበይ ከም ታቕርሲ ስትግራት ፍግረ መሬት ቅባጸት ሕርሕራይ ገይሩ ይብሕጉጋ ነይሩ ክትስሓሓቑ ብስጋይ ስጋኻ ክትኮላለሱ ከስዐይ ብጽግቡን ባይቑኒ ናይቲ ንሓቅታት እናጠማዘዘ ዝዋጥየልክ ዝነበረ ደራፋይ ከኣባ ገድድ ገለ ብዛዕባ ሕሉፍና ወስ ዘብል ንጣር ለባሚ ይስኣን ምዃን ከኣቐደሙ ናቲ ጉዳይ ደይ ኣብ ክልል እንጀራ ምንዳይ ዝጥመት ምስ ሓደ ማንም ኣብ ከብዲ ዝበኩጓና ዝብሎ የብለይን ድሕርቲ ውዕውዕ ሃዋሁ ሽዑ ምሸት ኣብታ ጽምዋ ዝባሕታ ቤተ ሕጽኖት ብሓደ ኩርናዕ ናይ ተዓዛብነት መንበር እንተዝረክብ ኢለ ኣቤት ዝተማህለልኮ ኣብቲ እግረይ መልእየ ዝረብጾ ዝነበርኩ ሻጠኺ ማንም ጓናናት ሕዛእት በይነይ ዝነበረ ገነት ክስዕሮ በየን ከመይ ኢዳ ጣሚረ ክዕዘቦ ከምቲ ህይወት ዶ ሞት ዝብል ሕቶ ድሕሪ ምቕራቡ ዘይህሉ ምዕጢጣይ ብምሉእ ጻዕተይ ደው መበልኮ ነቲ ኸምታ ወቕተይ እትብል ተራ ዕምበባ ቀንጢብ ዝወሰደኪ በዓል ስዑም እግሪ ሓይሊ ነገር ምዕምባብክን ምስጢርቲ ዘይብትኽ ሰንሰለት ህሉ ክውንነት ክን ዘቋምጥ ቀልቢ ኣብ ምሽማት እንተሓባበርኮ ነዛ ተኽሸንሽን ዕምበባ ኪኖ ድምቀታ ኪድናብ ሱራ ኪድናብ ጉንዳይ ለኣምሪረም ገሰጽኮ ጸብጽብሑ ምብላዕ የለን ተዋዲቕካን ለፊዕኻን ተምጽኦ ህይወት እዩ ወካልሃ ፍጻመኻ ከኣባንበልኮ ህይወት ብናይ ባዕላ ክሰዓቡ ዘገድዱ ጎደናታት ወላ እኳ ትምላእ ምስ ምጋሽ ተማዕበል ገማግም ልበይ ምልኣቱ ነኪዩ ንእዋኑ ዝግ ይበል ገና ግን መርከብ ፍቅርኺ መልሕቓ ደርብያ ኣብ ገማግም ባሕሪ ልበይ ብህዱእ በለቕታ ክትዛነ ፍቓድ ኣይሓተተትን በዚ ክድበቲ ይምጻእ ካብ ዓንኬል ፍቅሪ ክስኸይሩ ዝኸይድ ፈንጠርጠር ጥሙሕ በየናይ ሞራል ክመጽእ ፈትየ ጸሊኤ ግን ኣብ ንግስነት ፍቅርኺ ዝምእዘዝ ባርያኺ ኮይኑ ኣለኹ ንቦታት ልበይ ኣይድፈርን ኢሉ ማዕርግ ዝለጠፈሉ ፍቅርኺ ነቲ ዋንነት ክብረ ወሰንኪ ባዕልኺ ብኻልእ ኩሕን ጽልእስ ይርኪ ኣለኺ ብቕልቅል ግስም ዝበጽሕኮ መደምደምታ ኣይኮነን እዚ ከምቲ ፍቅራዊ ድንግልናይ ባዕልኺ ዝወሰድክዮ ናይ ጽልአዩን ማዕሪ እዩ ህይወተይ ንፈለማ ናብ ናይ ክሱስ መንበር ዝቐመጠቶ
زقاتل سمعت صلي اوشتو زوغهره اتفقر شتت زنبر نايت مال لبخيو يفتو يصلاقن انتس بصلو خنا فقري اب حصر عنكل هلاوخي جنا حيور يزلخو فقرن صلن زساسي عجب هلاو دقاس ناي مزكار عميو قدر دقاس نقول سب بمعرزة قدس كوينو بستحدث منفس تنسينا نتفتتنا كنكايدن كابت هالخلق كنبلوزو عنا كنعرفن زحقزنا أقداس كفال حيوتنا يو أبقاو ما دقسانا كابسب نابسب كفال لي خيليو مخنياتو أبقاو ما دقسانا دقاس كوسدنا أبقداز تقاطبو مخانو سلاز دماينا نخن دقاس زميجانا أبقاو ما أنمرت بزي كازي دقاس مجب نفسنا أكلتنا انتباهلون سلاز قلات أبتعنا نازلو كأتاو تصلوا بعتب كل ردو أزلنا نقاريو أبيوتنا استخلالفن زي سرعن دقاس إن زوتر وحداتا يكونان أمريكا أنت مرامرتي نايز عودة أبزكايدو حدش مزنعت كم زحبرو استخلالف دقاس نايمز كارك إلتنا خمزو قدليوم زحبرو زلو كأند علامة ناي تستخايد مزنعتي دقاس مس نايمز كارك إلت زلو متأثار نمردام نتمصنعتي أكايدومو أتوم تمرامرتي نزن مكيا نسالة تساتفتي بمدلاو نفس وقفهم مسكد محجي زي فلطهم زنورو 4 سباتهم ألاليمهم نستو السنة جيزي دما نايلي لأوان بحبار أحلفهم بدهرزي أتوم تمرامرتي سرعة دقاس نايتهم سالة تساتفتي نخص نعوات بكسهم نمصنعتهم زحقس تفلالينا إلكتريك مسارحتات بمتقامكا ليت مسدقسو نخلهم ببحده عبيناي درجة دقاس كمزلو كمرمروهم كالو أتوم عميق دقاس زنورهم كابتوم أمونغو إنا تبرابرو زدقسو زنور سبات ناي مزكار عموم زلعالو خينو خمزر خوودما أتوم تمرامرت قليزهم أتوم استخلالف دقاس زوترو زنور دما نتوم استلاليهم 4 سبات بتخكل أسماتهم يخون قصهم كذكرهم زتقومو خينهم تصنحهم أتوم سرعن عميقون دقاس زنورهم قنا أسماتن قصن نايتهم استلاليهم 4 سبات بتخكل كذكرهم يتشغورون أبت مصنعت استساتفة دكتور ناتان ويتمر كم زغلصو باستفلاليه مخنياتات أسما سباتن بوتاتاتن كنرسع نخيلينا حدا كابت تنقي مرسع كخون زغل دما معلتاوي زي سرع وي استخلالف دقاس كم زهلو نايم حدا سب أمونغو دقاسو بتدقاقامي مز برابر أمو كم اندقنا تصنحو كدقاس زفتن انتو خينو ناي مزكار كألوتو بو منصر انات حت 5 خيل بزكاين ناي مصنعتي كنرقاقس كيلنا لنا سلازي ناي مزكار كألتنا نخعبي سرع ناي دقاس ساعتات كهلونا ناي دقاس وي عرفت جيزينا بزخونة كالا نتفتات كتكو كم زيبلنا كنردا يقبا كبل قليزو اتوم تمرامرتي امور داتا 5 حبرو دقاس مزكار كألت متأثار سلازولهم سرعن زي كولالفن دقاس كندقس كنتسعر كم زلنا يردو بوغن توم استخلالف دقاس زوترو تساتفت زغرب حتو عميق دقاس نناي مزكار كألت كمعبلو كابك على أب هوتنا كاب زقاطمنا ألتاو تصلوا زلوم فتصامتات نمرسعك استخلالف دقاس مزو تاريخ حجزدو نزبل حتو تمرامرت زعودي أب زقصل مصنعتهم كم مرامرلو مخانو بوسيهم حبيرهم هلو منشي غازيتا حداث إرترا حبن تسفى ميكيل زي خبركم تخاتلتي مدب منسيات زاقيت بزن قربلكم زلنا تحستوتات عقوبات كتكونوا بسب تسفاينا أسعبنا ملس نقصة زدالو تحستو كنا قربلكم درساتين درجات مرتن ناي درسات عالم نايفت راس راح بمخانو توهو يزبلو تمرامر تخلو نكلو قال خالو قدما مستمرت تأساسيرهم زقول صوي سانون
ናይ ድርሰት ዓለም ብትምህርቲ ክስነ ኣለዎ ዝብሉ እቲ ደራሲ ተወዳዳሪ ኮይኑ ንኽወፅእ ሚዛን ፍልጠቱን ብቕዓቱን ንኽግምግም ዘኽእሎ ዕጥቂ ፍልጠት ወይ ትምህርቲ ክህልዎ ከም ዘለዎ ይመኽሩ እቶም ድርሰት ናይ ፈጠራ ስራሕ እዩ ተውህቦ እምበር ትምህርቲ ናይ ዝወሰድካ ኣይኮነን ዝብሉ ድማ እቲ ምሳኻ ዝውለድ ምስ ዝምባሊኻ ዝኸይድ ሞያ ምልላይ ንዓቕምኻ ሓፍ ኣቢሉ ልዕሊ እቶም ብትምህርቲ ነቲ ሞያ ዝኣተውዎ ሓያል ናይ ድርሰት ወይ ፈጠራ ስራሕ ከበርክት ይኽእል ይብሉ ናይ ፈጠራ ስራሕ ዋላ እኳ ተውህቦ እንተኾነ ነቲ ዝተዋህበካ ተፈጥራዊ ፀጋ ብትምህርቲ ምስ ተደግፎ ዝያዳ ኣፍራይን ጥበብ ናይ ዝተሓወሶ ስራሕ ደራስን ክትከውን ትኽእል በንጻሩ ነቲ ዝተዋህበካ ፀጋ ወይ ተውህቦ ብትምህርቲ ከይሰነኻ ምስ ትጓዓዝ ሓደ ብትምህርቲ ዝመፀሞ ፃዕሪ ሓዊሱ ነቲ ናትካ ፈጠራዊ ስራሕ ከዕብልሎን ክኔኻ ሓሊፉ ደራሲ ናይ ምዃን ብቕዓት ከጥርን ይኽእል ይብሉ በዚ ልበቲ ሓደ ፈጠራዊ ናይ ድርሰት ምህዞ ንኽትምህዝ ተውህቦ ዓብይ ግደ ከም ዘለዎ ዝስሓት ኣይኮነን ነዚ ተውህቦ እዚ ምልላይ ድማ እቲ ቀዳማይ ረቑሕ እዩ ኣብ ዓለምና ማእልያ ዘይብሎም ሰባት ብዓውዲ ስነ ጽሑፍ ተመሪቖም እዮም ካብዞም ብትምህርቲ ምሩቓት ደረስቲ ክኾኑ ዝበቕዑ ብቑዕ ናይ ድርሰት ስራሕ ዘበርከቱን ግን ውሕዳት እዮም ስለዝኾነ ድማ እዩ ትምህርቲ ንበይኑ ብዘይ ተፈጥራዊ ተውህቦ ብርቂ ፀሓፊ ክገብረካ ኣይክእልኒ ዝበሃል እዚ ክበሃል እንከሎ ግን ትምህርቲ ፈፂሙ ኣብ ስራሕ ስነ ጽሑፍ ይኹን ድርሰት ተራ የብሉን ማለት ኣይኮነን ትምህርቲ ሞያኻ ንምፍላጥ ቅድታት ምስትውዓልን ፈጠራዊ ዓቕምኻ ብኣቋራጭ መንገዲ ከጎልብት ዝኽእል ፍልጠት እዩ ነቲ ፈጠራዊ ሓይልኻ ድማ የበርኾ ናይ ትምህርቲ ኣገዳስነት ከይተሳሕተ ንሓደ ስነ ጥበባዊ ስራሕ መጽሓፍ በሎ ድራማ ሙዚቃ በሎ ቅብኣ ምሳኻ ዝፍጠር ተውህቦን ውሽጣዊ ድልየትን እዩ ዝያዳ ድርኺ ዝፈጥር ምክንያቱ ፈጠራዊ ስራሕ ናይ ቀመር ስራሕ ብዘይ ምዃኑ ማለት ብፎርሙላን ቀጥዕታትን ጥራይ ተሰንዩ ዝኸይድ ብዘይ ምዃኑ እቲ ውህብቶ ዝብል ኣምር ምሳኻ ይፈጠር ወይ እውን ምሳኻ ተወሊዱ ይማዕብል ንፈጠራዊ ሓይልኻ ዘብልሕን ቀንድን እዩ ኣብ ናይ ድርሰት ዓለም ዝልለዩ ደረስቲ ጥቐሱ ምስ እንበሃል ካብ ሼክስፒር ጀሚርና ክሳብ ሰር ኣርተር ኮናን ዶይል ካብ ፓውሎ ኑሩዳ ክሳብ ፓውሎ ኬልሆ ካብ ሚካኤል ዲ ሰርቫንተስ ክሳብ ኣጋታ ክሪስ ካብ ቻርልስ ዲከንስ ክሳብ ዳንኤላ ስቲል ካብ ኣሌክሳንደር ፑሽኪን ክሳብ ማክሲም ጎርኪ ካብ እንግሊዛዊት ቨርጂኒያ ወልፍ ክሳብ ፈረንሳዊ ኤሚሊ ዞላ ካብ ኣፍሪቃዊ ንጉጉ ዋሴንጎ ክሳብ ዊልያም አብርሃምስ ካብ ቤነ ሃይለ ክሳብ ሰሎሞን ፀሐየ ብርክት ዝበሉ ፈጠራውያን ጸሓፍቲ ክንጠቅስ ንኽእል ኢና ካብዞም ደረስቲ እዚኦም ብትምህርቲ ኣቢሎም ዋሃ ዘበለ ድርሰት ዘቕረቡ ጥቐሱ ምስ እንበሃል ግን ሓሰው ኢልና ክንስእን እውን ንኽእል ኢና ኣብ ዓለምና ካብ ዝተቐልቀሉ ደረስቲ ኣብ ዝለዓለ ጫፍ ዝበፅሑን ሓያል ናይ ፈጠራ ስራሕ ዘበርከቱን ብርክት ዝበሉ ትምህርቲ ዘይፀገቡን ትምህርቶም ዘቋረፁን ኮይኖም ኢና ንረኽቦም ንኣብነት ብርክት ዝበሉ ናይ ፈጠራ ድርሰታት ዘቕረበን ክሳብ ሎሚ ዘይሃሱ ጽሑፋት ዘበርከተን ዝያዳ በታ ዘ ቴል ኦፍ ቱ ሲቲስ ዘርእስታ መጽሓፉ ዝፍለጥ ደራሲ ቻርልስ ዲከንስ ናይ ካልኣይ ደረጃ ትምህርቱ ዘይዛዘመ ነይሩ ንደራሲ ማርክ ትዌይን ዘይፈልጥ ኣንባቢ መቸም ዘሎ ይመስልን ብፍላይ ኣብ ሃገርና ብቋንቋ ትግርኛ ዝተተርጎመት ቶም ሶዌርስ ዝጸሓፈ እዩ እዚ ደራሲ እዚ ብርክት ዝበሉ ዓበይቲ መጽሓፍቲ ዝደረሰን ብዓለም ደረጃ ዝፍለጥን እዩ ልክዕ ከም ቻርልስ ዲከንስ ሃይ ስኩል ኣይወደአን ሩስያውያን ጸሓፍቲ ክዝከሩን ከለውን ማክሲም ጎርኪ ዘይፈልጥ ኣንባቢ ኣይርከብን ማክሲም ጎርኪ ሓያሎ ሶውራውያን መጽሓፍቲ ዝጸሓፈ ሓያል ናይ ፈጠራ ደራሲ ነይሩ እቲ ናይ ፈጠራ ድርሰታቱ ዓሚቑን ኣብ ስነ ልቦና ሩስያውያን ኣትዩ ውሽጦም ዝገማጥል ስምዒት ዝነበሮን እዩ ብዛዕባ ትምህርቱ ክረአ እንከሎ ግን ካልኣይ ደረጃ ኣይወደአን ብዘይካዞም ህቡባት ናይ ዓለምና ደረስቲ ማዕሪኦም ዝስርዑ ሓያላት ደረስቲ እውን ቀለም ዘይፀገቡ ብቀለም ብርዖም ገይሮም ግን ብዙሓት ዘዕገቡ ውርያት ደረስትን ጸሓፍትን እውን ኣለዉ ገለ ካብኦም ኣልቤርቶ ሞራሽያ ጃክ ለንደን ሲኦል ኬሲ ዋል ሮጀርስ ዊልያም ሳሮንን ክንጠቅስ ንኽእል እዞም ዝተጠቕሱ ሓያላት ናይ ዓለምና ደረስቲ ካልኣይ ደረጃ ትምህርቲ ዘይዛዘሙ ነይሮም ህብብቲ እንግሊዛዊት ደራሲት ቨርጂኒያ ወልፍ ጆርጅ በርናንድ ሾው ዝተባህሉ ደረስቲ ብመጽሓፍቶም ዓለም ዘዛረቡ ስነ ጥበበኛታት እዮም እዞም ክልተ ዓበይቲ ደረስቲ ናይ ኮሌጅ ትምህርቲ ክከታተሉ ዕድል እኳ ረኺቦም ተነበሩ ተኸታቲሎም ክውድኡ ብዘይምኽኣሎም ዘቋርፁ እዮም ልዕሊ ኩሉ ዘገርም ህቡብ ፈረንሳዊ ደራሲ ኤሚሊ ዞላ 20 ዓበይቲ ተኸታተልቲ ልበወለዳት ዝደረሰን ንስነ ጽሑፍ ፈረንሳ ናብ ዝለዓለ ጠርዚ ዘብፅሐ ተባሂሉ ዝንገረሉን ደራሲ ናይ ስነ ጽሑፍ ትምህርቲ ተኸታቲሉ ክሓልፍ ኣይከኣለን ደራሲ ኤሚሊ ዞላ ኣብቲ ናይ ስነ ጽሑፍ ትምህርቲ ዝተዋህበ ፈተና
ባዶ ከም ዘምፀይ ዝነገረሉ ዓለምና ዘፍርየቶም ብርቂ ካብ ዝኾኑ ጸሓፍቲ ሓደ ድማ ኤሚሊ ዞላ እዩ ንስነ ጽሑፍ ፈረንሳ ሓፍ ዘበለን ክብሪ ዝሃበን ደራሲ እዩ ካብዚ ብብጋስ ብዙሓት ተስፋ ዘለዎም ጸሓፍቲ ደረጃ ትምህርቲ ከየገደሶም ኣብ ሞዮኦም ፀቂጦም ዝሰርሑ ጸላዊ መጽሓፍ ይኹን ካልእ ናይ ፈጠራ ስራሕ ከበርክቱ ከም ዝኽእሉ ክፈልጡ ይግባእ خبركم ساعبت مدمنا زاجيت بزوم كنقرب لكم صنحنات حساتات عقوبات كتكونوا سبب تسفاينا ابقصالي زي تفليت حس حزنا لكم كساب نقرب سنايكم بمتمنا ان فليكم مساقم صنحنا دليت ماتيوس ميكيل ياسو ملس نغوسه ساميل منغست اب كمون ناي تكنيك سب مويا برهانه محرن سالم قبر هيوت بمخانينا سلام